ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ናይ ክርስቶስ ምስኩልኩም ሎሚ እንካፈሎ ቃል ከምዚ ዝብልዩ በዝተመላእናዮ ምሕሳብ ዝብልዩ በዝተመላእናዮ ምሕሳብ ሃሌሉያ ሪኹም ኩሉ ጊዜ ኣብ ህይወት እንታይ ዓይነት አተሐሳስባ እንታይ ዓይነት አራአያ አለና ኩሉ ጊዜ በተዝተመላእናዮ በተአውሽትና ዘሎ መልአት ብኡኡ ምሕሳብ ብኡኡ ምርአይ ክንመሃር ይግበአናዮ እንተ ደኣ በተዝተመላእናዮ ክንሓስብ ክንርኢ እንተ ደኣ ጀሚርና ካለ ዓይነት ናብራ ኣብ ህይወትና ክንነብር ኢና እቶም ኣብ ህይወት ኣለዉ ዝበሃሉ ሕቶታትና መልስ ረኺቦም ክንረኽቦም ኢና መጽሓፍ ቅዱስ ቆሎሴ ምዕራፍ 2 ከምዚ ይብል ካብ ጥቕሲ 9 አብኡ ብዘሎ ምልአት መለኮት ብስጋ ሓዲርዎ እዩሞ ንሱ ርእሱ ሁሉ ሕልቅነትን ስልጣንን እዩ ንስኻትኩምን ብኡኡ ተመሊእኩም ኣለኹም ብጣዕሚ ዘገርም ቃል እዩ ንሱ ኢልዎ ንክርስቶስ ልዕሊ ሁሉ ሕልቅነትን ስልጣንን እዚ ኮነን ዘገርም ንሱስ ኮሚ ካብ ቀደሙ ግን ቀፂሉ እንታይ ኢሉ ንስኹም ድማ ኢሉ በዚ ልዕሊ ሁሉ ሕልቅነትን ስልጣንን ዝኾነ እንታይ ጌርኩም ኣለኹም ተመሊእኩም ኣለኹም ስለዚ ንስኹም ውን ልዕሊ ሁሉ ሕልቅነትን ስልጣንን ኢኹም ማለት እዩ ዋይ ኩሉ ነቲ ዝተመልኦ እዩ ዝመስል ተመሊእክዮ ዘለኸ ስልጣን ልዕሊ ኩሉ ዝኾነ ስልጣን እዩ ተመሊእክዮ ዘለኸ ክብሪ ልዕሊ ኩሉ ዝኾነ ክብሪ እዩ ኣብ ህይወት ክሳዕ ክንደይ ኢኺ ካብዚ ውሽጢ ዝተበጊስኪ ተሓስቢ ኣብ ህይወት ክሳዕ ክንደይ ኢና ካብ ዝተመሊእናዮ ዘለና ተበጊስና ንሓስብ እንተ ደኣ ካብ ተመሊእናዮ ዘለና ተበጊስና ንሓስብ ኮይና ኣብ ህይወት ልዕሊ ኩሉ ስልጣን ክንመላለስ ንኽእል ኢና ምንም ነገር ኣብ ህይወትና ክስልጥን ከይነፍቅደሉ ንኽእል ኢና ምኽንያቱ መሊእክ ዘሎ ልዕሊ ኩሉ ስልጣን ዝኾነ ጎይታ እዩ በዚ ተመሊእክዮ ዘለኺ ንስኺ ልዕሊ ሕማም ኢኺ በዚ ተመሊእክዮ ዘለኺ ልዕሊ ዲፕሬሽን ኢኺ በዚ ተመሊእክዮ ዘለኺ ልዕሊ ድኽነት ኢኺ በዚ ተመሊእክዮ ዘለኺ ልዕሊ ሓጢኣት ኢኺ ንምንታይ ተዳኢልኩምኒ ተመሊእናዮ ዘለና ምልአት ልዕሊ ኩሉ ስለ ዝኾነ ብኡኡ ድማ ልዕሊ ኩሉ ክንነብር ንኽእል ኢና ድኽነት ክገዝአና ጭንቀት ክገዝአና ፍርሒ ክገዝአና ውድቀት ክገዝአና ሓጢኣት ክገዝአና ኣይክእልን እዩ ዋይ ተመሊእናዮ ዘለና ምልአት ዝግዛእ ኣይኮነን ዝገዝእ እዩ ሪኢኹም ኣሕዋት እንተ ደኣ ካብዚ ተመሊእናዮ ዘለና ልዕሊ ኩሉ ስልጣን ልዕሊ ኩሉ ሕልቅነት ዝኾነ ጎይታ ካብኡ ተበጊስና ምሕሳብ ኣእምሮና እንተ ደኣ ምሄርናዮ እንተ ደኣ ኣላሚድናዮ ካለ ዓይነት ኣረኣእያ ኣብ ህይወት ክህልወና እዩ ኣሕዋት ኩሉ ንምልአቱ እዩ ድመስል ንሕና ድማ ነዚ ተመሊእናዮ ዘለና ምልአት ንዑ ኢና ንመስል እስከ ሎሚ ካብኡ ተበጊስኪ ተዛረቢ እስከ ሎሚ ካብ ተመሊእኽዮ ዘለኽ ምልአት ተበጊስኪ ንርእስኽን ንመጻኢኽን ንህይወትክን ረኣይ እስከ ሎሚ ካብ ዝተመሊእካዮ ዘለኻ ምልአት ተበጊስካ ነዞም ኣብ ዙርያኻ ዘለዉ ብስልጣን ተገለጸሎም ካብኡ ክትሓስብ ድጀመርካሉ መዓልቲ ናይ ስልጣን ናብራ ክትነብር ኢኻ ካብኡ ተበጊስካ ክትነብሩሉ ዝጀመርክ መዓልቲ ናይ ስልጣን ናብራ ክትነብር ኢኻ ክርስቲያን ማለት በዚ ስልጣን በዚ ምልአት ኣብ ህይወት ብሓይል ትገዝዩ ሓወይናተይ ተመሊእካ ኢኻ እሞ ካብ ምልአትካ ተበጊስካ ንነገራትካ ምልአት ግለጸሎም ኣምላኽ ሰማይ ምስ ኩልኹም እዩ ኣነ ብክርስቶስ ተመሊአ እስከበሉ ኣነ በቲ ልዕሊ ኩሉ ዝኾነ ጎይታ ብኡኡ ተመሊአ ካብ ምልአተይ ተበጊሰ ኣብ ህይወት ዝመላለስ ናብራይ ከምልአተዩ in Jesus name amen አምላኽ ሰማይ ምስኩል ሆነ ስለዚ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ ያአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ድተሰቕለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ ብሳልሰይቲ መዓልቲ ኣምላኽ ካብ ሞታት ከም ዘተንስኦ ኣብ የማን ኣምላኽ ከም ዝተቐመጠ ይኣምን ኣለኹ ኢየሱስ ክርስቶስ ናይ ህይወተይ ጎይታ እዩ ኢየሱስ ክርስቶስ ኣምላኸይ መድሓኒይ እዩ ካብዛ ሰዓት ንክርስቶስ ብምቕባለይ ሓድሽ ፍጥረት
ውሉድ አምላኽ ኮይነለኹ መንፈስ ቅዱስ ብሽም ኢየሱስ በእምነት ናብ ውሽጠይ ይቕበለካ ኣለኹ አሜን እዚኣ ጸሎት ድጸለኹም ብጣዕሚ እኳ ሓጎሰኩም በዚ ታሕቲ ዘሎ ኣድራሻና ኮንታክት ግበሩና ኢኹም ሰድለይኩም ሓገዝ ክንለኸልኩም ኢና ሻሎም